ቤተ ክርስቲያን፣ ከመይ ቀኒኹም? ብምኽንያት እዚ ኮቪድ-19 ዓለምና ብዙሕ ሻቕሎትን ፍርሃትን ተታሕዘትሉ እዋን እዩ ዘሎ። ንሕና ድማ ከም ኣመንቲ እናጸለና ብእምነት ኣርኣያ ክንከውን ዝግብኣሉ ግዜ እዩ። ከምቲ ቃል እግዚኣብሔር ዝብለና፣ ንሕና ብርሃን ዓለም፣ ጨው እዛ ምድሪ እዚኣ ስለ ዝኾንና። ብመሰረት እዚ ገለ ሓበሬታት ንምሃብ እየ መጽየ ዘለኹ። ከምቲ ኩላትና ንከታተሎ ዘለና፣ ናይ ኣልበርታ ሕጊ ሕጂ ልዕሊ 50 ሰብ ምእካብ ስለ ዘይፍቀድ ዘሎ፣ ገለ ለውጥታት ኣብ መደባትና ክህልወና እዩ። ጽባሕ ቀዳም ማርች 21 ተሓሲቡ ዝነበረ ናይ ኣብያተ ክርስቲያናት ሕብረት መደብ በዚ ምኽንያት እዚ ኣይክህልወናን እዩ። ከምኡውን ድማ ዝመጽእ ዘሎ ሰንበት ማርች 29 ተሓሲቡ ዝነበረ ናይ ደቂ ኣንስትዮ መደብ እውን ኣይክህልወናን እዩ። ናይ ሰንበት መደባትና ለውጥታት ክህልዎ እዩ። ኣብዚ ሰንበት እዚ ኣብቲ ሰዓትና ሰዓት 11 ኣብ ክንዲ ኣብ ቤተ ክርስቲያን ንእከብ፣ ሕጂ ኣብ ኣባይቲ ኣብ መጽሓፍ ቅዱስ ነጽንዓሉ፣ ኣብ ሆም ሴል ንገብረሉ ኣብኡ ኢና ክንእከብ ማለት እዩ። ስለዚ ኩላትና ኣብቲ ሆም ሴል ንእከበሉ ቦታ ኣብኡ ኢና ክንርከብ ሰዓት 11። ከምኡውን ድማ ኣብ ሆም ሴል ዘይተጠርነፍኩም ሰባት ሓደሽቲ ኣባይቲ ኣዳሊና ኣለና፣ ብኖርዝ ኢስት፣ ሳውዝ ኢስት፣ ከምኡውን ኖርዝ ዌስት። ስለዚ ናብኡ ክትከዱ፣ ናብቲ ዝቐረበኩም፣ እቶም ቅድሚ ሕጂ ዘይትካፈሉ ሰባት ናብቲ ዝቐረበኩም ክትከዱ ነተሓሳስብ ማለት እዩ። ነዚ ኩሉ ዝሓዘ ኢንፎርሜሽን ድማ ኣብቲ ናይ ቫይበር ፔጅና ክንልጥፎ ኢና። ስለዚ ኣድራሻ እንዳረኣና ኣብኡ ክንሳተፍ ኢና። ናይ ቀዳም መደብና ከም ዘለዎ ቅጽል እዩ፣ ነገር ግን ቆልኡት ኣይነምጽእን ኢና። ስለዚ ቆልኡት ሂዝና ኣይንምጻእ ኣብ ቀዳም ዝህልወና መደባት። እግዚኣብሔር ይባርኩም። ንምጥንቃቕ ድማ ዝኾነ ዓይነት ሕማም ዝስምዓኩም፣ ሰዓል ገለ ዝሓዘኩም ሰባት፣ ንውሕስነት ኩሉ ሰብ ክበሃል ኣብ ገዛኹም ክትተርፉ ነተሓሳስብ። እቲ መደብ ከምቲ ኩሉ ግዜ ናይ ሰንበት መደባትና ድግበር ኣብ ፌስቡክ ላይቭ ክመሓላለፍ እዩ። ከምኡውን ድማ ኣብዚ ሕጂ ትከታተልዋ ዘለኹም ነዛ ሓበሬታ ናይ ዩቲዩብ ቻናል ብኡ ጌርና እውን ሰንበት ላይቭ ክነመሓላልፎ ኢና። ስለዚ ኣብ ገዛኹም ኮይንኩም ተኸታተልዎ። እግዚኣብሔር ይባርኩም። በዚ ሓሊፍና ከም እንደገና ከም ንእከብ እምነትና እዩ፣ ተስፋና እዩ። እግዚኣብሔር ይመስገን። ከምቲ ኣብዚ ዓመት እዚ እግዚኣብሔር ዝሃበና ቃል ንፈርየሉ ዓመትና እዩ። ስለዚ ደጊምና ኣብዚ ክንእከብ ከለና ብመንፈሳዊ ይኹን ብወንጌል ብኹሉ ፈሪናን ሰሲናን ኢና ንእከብ። እግዚኣብሔር ይባርኩም። ሓደ ዓይነት ዩኒፎርም ዝኾነ ነገር ድማ ክህልወና መታን ኣብ ኣባይቲ ዘን ዝበልናየን ኣገልግሎታት ኩሉ ክንሳተፍ ክንእከብ ከለና ኩላትና ውሕስነት ድማ ክስምዓና መታን፣ ከምቶም ሰብ ሙያ ዝበሉና እትው ምስ በልና ናብ ገዛ ኩላትና የእዳውና ንተሓጸብ፣ ብድሕሪኡ ፕሮግራማትና ንቐጽል። ብዝተረፈ እግዚኣብሔር ይባርኩም። ዝኾነ ይኹን ዓይነት ናይ ጸሎት ደገፍ ዘድልየኩም፣ ከምኡውን ካልእ ማህበራዊ ፕራክቲካል ዝኾነ ደገፍ ዘድልየኩም ሰባት ደውሉልና። ኣብዚ እዋን እዚ ክነገልግለኩም ድልዋት ኢና። እግዚኣብሔር ይባርኩም። ሻሎም።